ይሰግድ ኩሉ ብርክ ወለከ ይትቀነይ ኩሉ ልሳን ኣንተ ውእቱ ኣምላከ ኣማልክት ወእግዚአ ኣጋእዝት ወንጉሠ ነገሥት ኣምላክ ኣንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል ኣንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ዘመኑ ዘመን ሰላም፣ ዘመን ምሕረት ግበረልና። ንሕና እንሕደሰሉ፣ ንሕና እንልወጠሉ፣ ንዓኻ እንመስለሉ ዘመን ግበረልና። እቲ ኩሉ ኣብ ዓለምና ዘሎ ሽግርን መከራን ጸበባን ድማ እስኻ ወድኣልና። ከም ምሕረትካ እምበር ከም በደልና ኣይትኺደና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እሞ ተጸጋ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አበው ካህናት ወአበው ዲያቆናት ጥቡራን ሣርጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ልዑላን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን ይሓልውናን ኣቕሪቡናን ተቐቢሉናን ተማዕቕቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኣብ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ፣ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ ጸሎት። ኦ ጎይታ፣ ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸርብሲ ስምዒ ኣጽርየኒ፣ ካብ በረድ ክጽሕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ፣ ካብ ገጽካ ኣይትደርብየኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ ሃልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣብለካኒ እንተዘይኮነስ መቕረብኩልካ ነይረ፣ ንመስዋእቲ ምራር ኣይትብህጎን ኢኻ እሞ። መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130። ወእግዚኣብሔር ካብ ዓሚቕ ናባኻ ኣእወኹ፣ ጎይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህላላይ ኣቕልባ። ወእግዚኣብሔር ኣበሳ እንተ ተቖጻጸርካስ፣ ጎይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር ጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋቶም ወጋሕታ ዝጽበዩ ሓለውቲ፣ ሓለፋቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ፣ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። መዝሙር 131። ወእግዚኣብሔር፣ ልበይ ኣይተዓበየን፣ የዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕልን ነገር ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕልን ነገር ኣይመላለስን። ንነብሰይ ኣህዳእኽዋ፣ ስቕ ኣበልክዋ፣ ከምቲ ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነብሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ዎ እግዚኣብሔር፣ ንዳዊት ኩሉ መከርኡ ዘክረሉ። ንሱ ንእግዚኣብሔር ከም ዝመሃለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ካብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ ንኸበሮ ዓይነይውን ሰለምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም ዝተመባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዓር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ዎ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተ ሃለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሃለሉ። ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፍተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንካህናታ ምድሓን ከልብሶም እየ። ቅዱሳና ከኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ። ንቕቡኤ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ሓደ ሓቢሮም ክነግሱ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ፣ እግዚኣብሔር ኣብኣ በረኸትን ህይወትን ንዘለኣለምን ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርክካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘኩርልና እናበሉ ክንሕጐስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ዋና ክንዝምር? ኢየሩሳሌም፣ ተረሲዐክስ የማነይቲ ኢደይ ትረስዓኒ፣ እንተ ዘይዘኪረኪ። ንኢየሩሳሌም ከኣ ሓለፋ ኩሉ ሓጐሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ እቲ ሕነ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝተጸዋዕኩላ መዓልቲ መለስካለይ ኣትባዕካኒ፣ ነፍሰይ ኣበረታታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርጋሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይንበር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ብድምፀይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ ኹዑ፣ ሽግረይ ኣብ ቅድሚኡ ነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ዎ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎጉተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ እንተገበርካለይ ኢኻ፣ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። 146። ሃሌሉያ። ነፍሰይ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቀንኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባህርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝህሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ነዒንቲ ዕዉራት ይኸፍተን፣ እግዚኣብሄር ንዝደነኑ የቕንኦም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቍቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲዓን ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ዎ ጽዮን ኣምላክኪ ንውሉድ ወለዶ ይነግስ። ሃሌሉያ። ኣሜን። ኣሜን። ሃሌሉያ። መዝሙር 144። ሃሌሉያ። ንኣምላኽና ብመዝሙር ምውዳስ ከንቱ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንየሩሳሌም ይሃንጻ፣ ስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። እቲ ንሰማያት ብደበና ዝጉልበብ፣ ንምድሪ ዝናም ዜዳሉ፣ ናብ ኣኽራን ሳዕሪ ዜብቍል፣ ነቲ እንስሳን ዝምህለሉ ጨቓዊት ኳዃት ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ ንጸጋኡውን ዝጽበዩ ይሕጐስ። መሃሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሄር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽስቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይኸውን? ቃሉ ይሰድድ እሞ የምክኾም፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ፣ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። እግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኩም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንኦ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንኦ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሄር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኻትኩም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊት፣ ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣህዛብን፣ መሳፍንትን ኩልኻትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል፣ እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ኣሜን። ሃሌሉያ። ኣቲከ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እንዳበለ ባረኾ፣ "ጎይታይ፣ ነቲ ንኣህዛብ መግለጺ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። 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 Behold, I am about to stand before the just judge, terrified and trembling because of my many sins. For a life spent in pleasures deserves commendation, but repent, O my soul, so long as you dwell on this earth, for inside the grave dust does not praise, and in death no one remembers, neither in Hades does anyone give thanks. Therefore arise from the slumber of laziness and entreat the Savior, repenting and saying, God, have mercy on me and save me. ኣሜን። መዋእል ሰብ ዘይውዳእ፣ እዛ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ፣ ነብሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንበድ፣ ነቲ ዘለኣለማዊ ፍርድኻ ኣንብርከኽ። በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ኣቕረበለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። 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 ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊኡ ኣሎ እሞ፣ ናብ ጸሎት ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚኣ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ልዑል ጎይታ። ኦ ልዑል ጎይታ። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ቀጽል። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳናን ደከልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ንሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላም ንብለኪ። ኦ ኣማኑኤል ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት መጎሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። We believe in one God, God the Father, the Pantocrator, the creator of heaven and earth, of all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation, and came down from heaven, was incarnate of the Holy Spirit and of the Virgin Mary, and became man. And when he was crucified for us under Pontius Pilate, and suffered and was buried, on the third day he rose from the dead according to the Scriptures, ascended into the heaven, he sat at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Son and the Son is worshipped and glorified, who spoke by the prophets, and in one holy Catholic and Apostolic Church. We confess one baptism for the remission of sins. ኦ ጎይታ። We look for the resurrection of the dead and the life of the age to come. ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ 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 ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። Go ahead, Alan. Go ahead. Holy, holy. Holy, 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 Lord of hosts, heaven and earth are full of your glory and honor. Have mercy on us, O God, the Father, the Almighty. O Holy Trinity, have mercy on us. O Lord, God of hosts, be with us, for we have no helpers in the hardships of tribulation, but you absolve, forgive, and remit, O God, our transgression, those which we have committed willingly and those we have committed unwillingly, those which we have committed knowingly and those which we have committed unknowingly, the hidden and manifest. O Lord, forgive us for the sake of your holy name, which is called upon us. በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። እስመ መሃሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተስርይልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ኣብ ሰናያትካ ሃበኒ። ንህዝብኻ መድሓንቲ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈርኻ ዕረ በለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስና ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩሉ ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና፣ ንኩልና ብዘይምጭናቕን ብዘይስዕረትን ብዘይመዕንቀፍን ሓሉ። ነጋርና ካብ መንደልሃጽ፣ ኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሳሃለና። እንተ ማሕፀና ዘጾረከ እግዚኦ ተሳሃለና። እንተ ኣእዳዊሃ ለገሰሳከ እግዚኦ ተሳሃለና። እንተ ኣብራኪሃ ለሐቀፋከ እግዚኦ ተሳሃለና። እንተ ኣጥባቲሃ ለሐፀናከ እግዚኦ ተሳሃለና። እንተ ከናፍሪሃ ለሰዓማከ እግዚኦ ተሳሃለና። እንተ ዘባና ዘሐዘለከ እግዚኦ ተሳሃለና። እንተ ኣእጋሪሃ ለአንሰሰዋ ምስሌከ እግዚኦ ተሳሃለና። በእንተ ግዝረትከ እግዚኦ ተሳሃለና። በእንተ ጥምቀትከ እግዚኦ ተሳሃለና። በእንተ ጾምከ እግዚኦ ተሳሃለና። በእንተ ሕማምከ እግዚኦ ተሳሃለና። በእንተ ትእኅዞትከ እግዚኦ ተሳሃለና። በእንተ ጽፍዓትከ እግዚኦ ተሳሃለና። በእንተ ዘሰለቡ ክዳነከ እግዚኦ ተሳሃለና። በእንተ ቅሥፈትከ እግዚኦ ተሳሃለና። በእንተ ኵርዓትከ እግዚኦ ተሳሃለና። በእንተ ቀኖትከ እግዚኦ ተሳሃለና። በእንተ ስቅለትከ እግዚኦ ተሳሃለና። በእንተ ሞትከ እግዚኦ ተሳሃለና። በእንተ ርግዘተ ገቦከ እግዚኦ ተሳሃለና። በእንተ ውኅዘተ ደምከ እግዚኦ ተሳሃለና። በእንተ ግንዘትከ እግዚኦ ተሳሃለና። በእንተ ዝኅርከ እግዚኦ ተሳሃለና። በእንተ ብካያ ለእምከ እግዚኦ ተሳሃለና። በእንተ ሐዘና ለእምከ እግዚኦ ተሳሃለና። በእንተ ገዓራ ለእምከ እግዚኦ ተሳሃለና። በእንተ ትንሣኤከ እግዚኦ ተሳሃለና። በእንተ ዕርገትከ እግዚኦ ተሳሃለና። በእንተ ሥጋከ ወደምከ እግዚኦ ተሳሃለና። በእንተ ዳግም ምጽአትከ እግዚኦ ተሳሃለና። በእንተ ዳግም ምጽአትከ እግዚኦ ተሳሃለና። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ክርስቶስ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተሰብእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተጠብለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘለቀ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘመሃርከ ቃለ ወንጌል በእንቲኣነ። ስምዓነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአኀዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሐቡከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ ዐውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተሰጥዉከ መታሕቴከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሠፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራዕከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአፀሩከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነዉከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ያስተዩከ እምቢያ ዘምስላ ሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወደዩከ ውስተ ድኅር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ። ኩሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስምዐነ። እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ወለጻድቃንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰምዕ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ መንፈስ ቅዱስ መሓሪ ተዘከረነ በሣህልከ። ሀበነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሓሪ ኃጢአተነ አስተስርይ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሓሪ። ወተሣሃለነ። አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሓሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላክ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባር እኩይ አድኅና ለነፍስየ። ኀበ አምላክ ምሕረት። ታመሃጽን ነፍስየ። ኀበ ንጉሥ ስብሐት። ታመሃጽን ነፍስየ። እግዚእየ ወአምላኪየ። ታመሃጽን ነፍስየ። ኵሎ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ታመሃጽን ነፍስየ። ኀበ ንጉሠ ስብሐት። ታመሃጽን ነፍስየ። በእግዚእየ ወአምላኪየ። ታመሃጽን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላክነ ዳያን ረዳኤ ምንዱባን። ንሕና ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላክነ ዳያን ናዛዜ ሕዙናን። ንሕና ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላክነ ዳያን ወተስፋ ቅቡጻን። ንሕና ኀቤከ ተማኅፀነ። ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚኣብሔር ወጸሊ በእንቲኣነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ኀርየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ዐርገኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ መጐስጐቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወሰማያት በባሕር ወበቀላያት ለዓለም። ዘለዓለም። ኣሜን። ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም መገጸ መስቀሉ ወሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ በእንተ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ በእንተ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነብያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ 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 ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም። ለለ ሰዓቱ ተግባረ እደዊሁ ለወልድኪ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ በእንተ ማርያም። እግዚኦ አውርድ ምሕረተከ በላዕሌነ። እግዚኦ አኵርት መዓተከ እምኔነ። እግዚኦ ቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ቀቦሙ ለጳጳሳቲነ መቃርዮስ ወሽኖዳ። እግዚኦ ዕቀባ ለሃገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። መሓሪ ኢኻ እሞ መሓረና። ኣሜን። ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። እዚ ኩሉ ብዓለምና እንሪኦ ዘለና ሕማቕ ነገር ናብ ጽቡቕ ቀይረልና። ኣሜን። ቅዱስ እግዚኣብሔር ኣምላኽና፣ እቶም ብምንቅጥቃጥ ምድሪ፣ ብውሕጅ፣ ብኹናት፣ ብተፈላለየ ነገር እግዚኣብሔር ኣምላኽና ህይወቶም ዝሓለፈ ናይ ነፍሲ ዕረፍቲ ሃቦም። ኣሜን። ነቶም ሓዚኖም ዘለዉ ጸናንዓዮም። ኣሜን። እቶም ኣካሎም ጎዲሎም ዘለዉ ኣካሎም ሰባሮም ጸግን። ኣሜን። ነቶም ቤት ስኢኖም ኣብ ጭንቅን መከራ ዘለዉ ድማ መሰርሆ ፍጠረሎም። ኣሜን። ቅዱስ እግዚኣብሔር ኣምላኽና፣ ኣቲናዮ ዘለና ዘመን ድማ ገጽካ መርኣዪ፣ ንሕና እንሕደሰሉ፣ ንሕና እንልወጠሉ፣ መገድኻ እንሕዘሉ ግበረልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እምተጸጋ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ሓገለና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። ለጸሎት። እግዚኦ ተሳሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰቢከ ወንጌል ቅዱስ። ወኢትቅናእ ከመ ታሕስም፣ እስመ እለ የሐስሙ ይሤረዉ፣ ወእለሰ ይትዔገሥዎ ለእግዚአብሔር እሙንቱ ይወርስዋ ለምድር። ወኢትቅናእ ከመ ታሕስም፣ እስመ እለ የሐስሙ ይሤረዉ፣ ወእለሰ ይትዔገሥዎ ለእግዚአብሔር እሙንቱ ይወርስዋ ለምድር። ወኢትቅናእ ከመ ታሕስም፣ እስመ እለ የሐስሙ ይሤረዉ፣ ወእለሰ ይትዔገሥዎ ለእግዚአብሔር እሙንቱ ይወርስዋ ለምድር። ወኢትቅናእ ከመ ታሕስም፣ እስመ እለ የሐስሙ ይሴረዩ ወእለሰ ይትዔገሥዎ ለእግዚአብሔር እሙንቱ ይወርስዋ ለምድር። ወኢትቅናእ ከመ ጣይስ። እስመ እለ የኀሥሡ ይሴረዩ ወእለሰ ይትዔገሥዎ ለእግዚአብሔር እሙንቱ ይወርስዋ ለምድር። ወኢትቅናእ ከመ ጣይስ። እስመ እለ የኀሥሡ ይሴረዩ ወእለሰ ይትዔገሥዎ ለእግዚአብሔር እሙንቱ ይወርስዋ ለምድር። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ። ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት፣ መንግስተ ወጽድቆ ዘአወፌና አወፈይኩከ። መንግስተ ሰማያት ቀሪባ እያ እሞ እመኑ ተነስሑ። ኣውሎጀ ችርየስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁጽሪ 2 ክሳብ 8። ፈሪሳውያን ድማ ዝርእዮም፣ "እንሆ ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ" በልዎ። ንሱ ኸኣ በሎም፣ "ዳዊት ዝገበሮ፣ ንሱ እውን እቶም ምስኡ ዝነበሩን ምስ ጠመዩ፣ ከመይ ኢሉ ናብ ቤት ኣምላክ ከም ዝኣተወ እሞ ብጀካ ንኻህናት ጥራይ ንዕኡ ኮነ ወይስ ነቶም ምስኡ ዝነበሩ ምብላዑ ዘይግብኦም እንጌራ ምርኣይ ከም ዝበልዐስ ኣየንበብኩምን ዶ? ካህናት ኣብ ቤተ መቕደስ መዓልቲ ሰንበትሲ ንሰንበት ከም ዝስዕርዋ በደል ከም ዘይኮኖምከ ኣብ ኦሪት ዶ ኣየንበብኩምን? ኣነ ግና ካብ ቤተ መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ። ግናኸ ምሕረት ፈቱ መስዋእቲ ይኮነን፣ እንታይ ደኣ መስዋእቲ ይኮነን፣ እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩምን ነርኩም እሞ። እምበኣርከስ ወዲ ሰብ ጐይታ ሰንበት እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕቲ ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ የሀሉ ምስሌየ ምስለ ኩልክሙ ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ ዲበ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት። ይኩንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻን ኣብ መሰረት ጥበባትን ዓቃቢ ኣልባብናን ዕልብናን ኣዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ። ብዘይጠፍእ ካሕደስካዮ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ ሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ፣ ኦ ጐይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ፣ እዛ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወቲ ባህሪ ሰብ ንምድሓን ስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ምሳኻ መድሓኒ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ መናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኽለ ቤተ ክርስቲያን ቁን መራ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘሎካ ንዘለኣለም ኣለም። በእንቲአከ ወበፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምኵሉ። ይደሉ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። እዚ ኩሉ ኣብ ዓለም ንሪኦ ዘለና ሕማቕ ነገር ድማ በዚ ሓድሽ ዓመት እግዚኣብሔር ኣምላኽና ሕማቕ ኣርሒቕካ ጸጽቡቑ ዓድለና፣ መዓት ኣቑረልና፣ ምሕረት ኣውርደልና። እዚ ዓመት እዚ ጽቡቕ እንርእየሉ፣ ጥዑም እንሰምዓሉ፣ ንሕና ድማ ኣብ ቅድሜኻ እንረኣየሉ፣ ተኣዘዝናዮ እንፍጽመሉ፣ ብመንፈስ ዓቢና ድማ ሰማያውያን እንኾነሉ፣ እቲ ባኻ ዝነበረ ሓሳብና ዝህልወሉ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ምሳና ኣብዚ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ምርኩስ ኮይኑ፣ ንምህልላ፣ ንጸሎት፣ ንምስጋና ክንነቅሕ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ተማህለልናዮ ምህልላ፣ ዝጸለናዮ ጸሎት ድማ ኣምላኽና ሰሚዑ መዓት ዘቑርር፣ ምሕረት ዘውርድ፣ ነቶም ኣብ ጭንቂ ኣብ መከራ ብተፈላለየ ነገር ቤት ነርዎም፣ ቤት ዘይብሎም፣ ስድራ ቤት ነይሮሞም፣ ስድራ ቤት ዘይብሎም ተሪፎም ዘለዉ እግዚኣብሔር ኣምላኽና ጸግዒ ይኹኖም። ነቶም ዝዓረፉ ድማ ነፍሶም ይቀበል። ንሕና ድማ ካብዚ በብሰዓቱን በብመዓልቱን እንሪኦ ዘለና ፍጻሜታት ኣብ ዓለም ድማ ክንመሃረሉ፣ ከነስተብህሎ እሞ ኣምላኽና ዝብለና ክንገብር፣ ኣብ ቅድሚኡ ክንጸንሕ ንኹልና እግዚኣብሔር ኣእምሮና የስፍሕ። ቀድም ኣቢልና ወንጌል ማቴዎስ ምዕራፍ 12 ካብ ቁጽሪ 2 ክሳብ 8 ኣንቢብና ነይርና። ካብ ቁጽሪ 1 ጀሚረ ከንብባ እየ። በታ ግዜ እቲኣ ኢየሱስ ብሰንበት ብማእከል ግርሁ፣ ዝሩእ ግርሁ ሓለፈ። ደቀ መዛሙርቱ ድማ ጠመዩ፣ ሰዊት ክምሕዉን ክበልዑን ከኣ ጀመሩ። ፈሪሳውያን ድማ ዝርእዮም፣ "እንሆ ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ" በልዎ። ንሱ ኸኣ በሎም፣ "ዳዊት ዝገበሮ ንሱን እቶም ኣብ ምስኡ ዝነበሩ ምስ ጠመዩ ከመይ ኢሉ ናብ ቤት ኣምላክ ከም ዝኣተወ እሞ ብጀካ ንኻህናት ጥራይ ንዕኡ ኮነ ወይስ ነቶም ምስኡ ዝነበሩ ምብላዑ ዘይግብኦም እንጌራ ምርኣይ ከም ዝበልዐስ ኣየንበብኩምን ዶ? ካህናት ኣብ ቤተ መቕደስ መዓልቲ ሰንበት ንሰንበት ከም ዝስዕርዋ በደል ከም ዘይኮኖምከ ኣብ ኦሪት ዶ ኣየንበብኩምን? ኣነ ግና ካብ ቤተ መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ። ግናኸ ምሕረት እፈቱ መስዋእቲ ኣይኮነን። እንታይ ምዃኑ እንተትፈልጡስ ኣብዞም በደል ዘይብሎም ኣይምፈረድኩምን ነርኩም እሞ፣ እምበኣርሲ ወዲ ሰብ ጐይታ ሰንበት እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ" በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፈቓድ እግዚኣብሔር ኣምላኽና ካብዛ ዘንበብናያ፣ ግናኸ ምሕረት እፈቱ መስዋእቲ ኣይኮነን እትብል ነተን ዝሃበና ደቓይቕ ብኣ ክንዛረብ ኢና እሞ፣ ኣምላኽና ኣባና ሓዲሩ ንኹልና ክዛረበና፣ ክምህረና፣ ልሳነይ ክቐብእ ኣብ ጸሎትኩም ዘኩሩኒ። ንኹልና ንሰምዖ ዘለና ቃሉ ድማ ብናይ መንፈስ ኣእዛን ሰሚዕና ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ ኣምላኽና ንኹልና ይሓግዘና። ግናኸ ምሕረት እፈቱ መስዋእቲ ኣይኮነን። ካብታ ቁጽሪ 1 ጀሚርና እንተ ደኣ ርኢናያ፣ ጐይታናን ኣምላኽናን መድሓንናን ኢየሱስ ክርስቶስ ምስ ደቀ መዛሙርቱ ብሰንበት ብማእከል ግርሁ ክሓልፍ ከሎ፣ እቶም ደቀ መዛሙርቱ ድማ ጠምዮም ስለ ዝነበሩ፣ ካብቲ ሰዊት እናመሓዉ ክበልዑ ምስ ጀመሩ፣ እቶም ፈሪሳውያን ግና፣ "ደቀ መዛሙርትኻ ብሰንበት ምግባሩ ዘይግባእ ይገብሩ ኣለዉ" ምስ በልዎ፣ ጐይታ ድማ ንድሕሪት ተመሊሱ ናብቲ ኣብ ቀዳማይ ሳሙኤል ዳዊት ምስ ጠመዩ፣ ንሱን እቶም ምስኡ ዝነበሩ ሰባትን ብጀካ ንኻህናት ንኻልእ ምብልዑ ዘይግባእ ካብ ቤተ መቕደስ ከም ዝበልዑ ዶ ኣየንበብኩምን ኢሉ። ኣነ ግና ካብ ቤተ መቕደስ ዝዓቢ ኣብዚ ከም ዘሎ እብለኩም ኣለኹ" ኢሉ፣ ምሕረት ፈቱ መስዋእቲ ኣይኮነን። እንታይ ምዃኑ እንተትፈልጡስ፣ ኣብዞም በደል ዘይብሎም ኣይምፈረድኩምን ነርኩም። እምበኣርከ ወዲ ሰብ ጐይታ ሰንበት እዩ። ኣብ ትንቢት ሆሴዕ እውን ምዕራፍ 6 ቁጽሪ 6፣ "ኣነስ ምሕረት እየ ዝፈቱ፣ መስዋእቲ ኣይኮነን፣ ካብ ዝሓርር መስዋእቲ ድማ ፍልጠት ኣምላኽ እፈቱ።" ኣምላኽና ካብ መስዋእትና፣ ኣምላኽና ካብቲ ዝሓርር መስዋእቲ ንዕኡ ዝቐርበሉ እንታይና እዩ ዝፈቱ እንተ ደኣ ኢልና፣ ምሕረት ፈቱ፣ ንዕኡ ምፍላጥ ድማ ይፈቱ። መስዋእቲ ኣዕሪግናሉ፣ መስዋእቲ ሓሪርናሉ፣ ምሕረት ዘይንፈቱ፣ ፍልጠቱ ድማ ዘይብልና እንተኾይኑ፣ ንኣምላኽና ኣይንፈልጦን ኣሎና ማለት እዩ። እሞ ኣነ ምሕረት እፈቱ፣ መስዋእቲ ኣይኮነን። እዞም ሰንበት ደቀ መዛሙርትኻ ስዒሮም ዝብሉ ዝወቕስዎም ዘለዉ፣ ነቲ ጐይታ ሰንበት ዝኾነ ጐይታ ግና ኣይፈልጥዎን እዮም። ሰንበት ንምንታይ እያ ተሰሪዓ? ሰንበት ንምንታይ እያ ተፈጢራ እንተ ደኣ ኢልና፣ ነቲ ዝፈጠረና ኣምላኽና ክንዝክረላ፣ ንዕኡ ከነዕብየላ፣ ንዕኡ ከነመስግነላ፣ ንዕኡ ድማ ልዕል ከነብለላ እዩ። ነቲ ንሰንበት ዝፈጠረ፣ ነቲ ጐይታ ሰንበት ዝኾነ፣ ነቲ ምሕረት ዝፈቱ፣ ነቲ ሰናይ ዝፈቱ ከይፈለጥና፣ ንዕኡ ከየኽበርና፣ ንዕኡ ልዕል ከየበልና፣ ሰንበት ኣኽብር እየ፣ ሰንበት ድማ ኣብዕል እየ ክንብል ድማ ኣይንኽእልን ኢና። ኣብ ወንጌል ማቴዎስ እውን ምዕራፍ 9 ቁጽሪ 13፣ "ኣነ ሓጥኣን እምበር ጻድቃን ክጽውዕ ኣይመጻኹን እሞ፣ ምሕረት ፈቱ መስዋእቲ ኣይኮነን ዝብል እንታይ ምዃኑ ኪዱ ተምሃሩ" ኢልዎም። ኣብዛ ምዕራፍ እዚኣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ተገውቲ ክበልዕ ምስ ረኣይዎ፣ ፈሪሳውያን ንደቀ መዛሙርቱ እንታይ እዮም ኢሎሞም? "መምህርኩምሲ ምስ ሓጥኣንን ምስ ተገውትን ይበልዕ ሰቲ፣ እንዳ ሓጥኣን እንዳ ተገውቲ ድማ ይኣቱ ኣሎ" ምስ በልዎም፣ ጐይታ እንታይ ኢልዎም? "ኣነ ሓጥኣን እምበር ንሓኪምሲ ሕሙማት ድዮም ጥዑያት እዮም ዘድልይዎም?" ኢሉ እዩ ሓቲትዎም። "ሕሙማት እምበር እንታይ ጥዑያት ደኣ? ኣነ ድማ ሓጥኣን እምበር ጻድቃን ክጽውዕ ኣይመጻኹን። ምሕረት ድማ ፈቱ፣ መስዋእቲ ኣይኮነን ዝብል እንታይ ምዃኑ ኪዱ ተምሃሩ።" ምኽንያቱ እዞም ንጐይታ ዝቃወምዎ፣ ንጐይታ ዝወቕስዎ፣ ንደቀ መዛሙርቱ ድማ "መምህርኩም ከምዚ እዩ፣ መምህርኩም ከም ዝገብር ኣሎ" እንዳበሉ ዝጭቕጭቕዎም ዝነበሩ፣ እንታይ እዩ ዝብሎም ዘሎ ጐይታ? "ኣነ ምሕረት እየ ዝፈቱ። ኣእዳውኩም ብደም ድጨቀዋ፣ ጽቡቕ ዘይትፈትዉ፣ ጽቡቕ ዘይትፈልጡ፣ ኣብ ጽቡቕ ግብሪ ዘየለኹም፣ ምሕረት ዘይትገብሩ፣ መስዋእቲ እንተቕረብኩምሲ ከንቱ እዩ እሞ፣ ኣነ ካብ መስዋእቲ ምሕረት ከም ዝፈቱሲ ኪዱ እንታይ ግበሩ? ኣቐዲምኩም ተምሃሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓና እዩ። ናብ ኣምላኽና፣ ናብ ቤቱ፣ በቲ ንሱ ዝሃበና ተሰኪምና ክንመጽእ፣ ንመስዋእቲ ዝኸውን ከነቕርብ ትእዛዝ እዩ። ግና ቅድም መሓርቲ ዲና? ከይመሓርና መባእ፣ ከይመሓርና ዕሽር፣ ከይመሓርና ዝኾነ ነገር ተሰኪምና ዝመጽእ ተኾይንና ግና፣ ከምዚ ንሓደ ዳኛ ብዘይግቡእ ፍረደኒ ኢልካ ጉቦ እትህቦ፣ ከምኡ እዩ ዝመስል። ኣምላኽና ግና ጉቦኛ ኣይኮነን። ምኽንያቱ ንሓደ ዳኛ፣ ንሓደ ፈራዲ ኣብ ዓለምና እንሪኦ ዘለና፣ ንድኻ ዝረግጹ፣ ፍርዲ ዘቐይንኑ፣ ሓቂ ዝረግጹ፣ ብሓሶት ዝፈርዱ ዘለዉ እንታይ ስለ ዝኾኑ እዮም? ብመማለጃ ብግቡእ ዓይኖም ስለ ዝዓወረ እዩ። እሞ ንሕና ድማ ልክዕ ንኣምላኽ ምሕረት ከይገበርና፣ ይቕረታ ከይገበርና፣ እሱ ምሕረት ከም ዝፈቱ ፈሊጥና፣ ተረዲእና፣ ከይመሓርና ዝኾነ ነገር ተሰኪምና እንተመጻእና፣ ኣምላኽና ዝቕበሎ ኣይኮነን። ምኽንያቱ ኣምላኽና ጉቦኛ ኣምላኽ ኣይኮነን። ኣብ ማቴዎስ 5 እቲ ኣንቀጸ ብፁዓን ክምህር ከሎ ጎይታ፣ ወንጌል ማቴዎስ ምዕራፍ 5 ቁጽሪ 7 እንታይ ኢሉ? መሓርቲ ምሕረት ክረኽቡ እዮም እሞ ብፁዓን እዮም። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ግናኸ ምሕረት ፈቱ እምበር መስዋእቲ ኣይኮነን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ሎሚ ክንደይ ኢና መሓርቲ? ክንደይ ኢና ይቕረ በሃልቲ? ክንደይ ኢናኸ ሓዳጋት? ከይሓደግና ከም ዘይሕደገልና፣ ከይመሓርና ከም ዘይንመሓር፣ ከይገደፍና ከም ዘይግደፈልና፣ ይቕረ ከይበልና ይቕረ ከም ዘይበሃለልና እዩ እዚ ቃል እዚ ዝነግረና ዘሎ። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። እሞ ንኹልና በዚ ሓድሽ ዓመት ኣምላኽና ንውሽጥና ናይ ምሕረት መንፈስ ይምልኣኽና። እንሓስቦ፣ እንገብሮ ኩሉ በዚ ዓመት እዚ ኩሉ ንምሕረት ዝኸውን ተግባር፣ ናብ ምሕረት ድማ ክንዋፈር ኣምላኽና በዚ ሓድሽ ዓመት ንዓና ሓድሽ ልቦና ይሃበና። ኣብ መጽሓፍ ምሳሌ እውን ምዕራፍ 21 ቁጽሪ 3፣ እግዚኣብሔር ካብ መስዋእትስ ጽድቅን ቅንዕናን ምግባር እዩ ዝፈቱ። ጽድቂ ዘይብሉ፣ ቅንዕና ዘይብሉ፣ ምሕረት ዘይብሉ፣ ሕድገት ዘይብሉ፣ ኩሉ ናብ ኣምላኽና እንተቐረበ እንታይ እዩ ዝብለና ዘሎ? ከንቱ እዩ። ቅድሚ እቲ ኣብ ጅባና ዘሎ ኣምላኽና ኣብ ልብና ዘሎ እዩ ዝደሊ። ጽድቅን ቅንዕናን ምሕረትን ሕድገትን ድማ ኣብ ጅባ ከም ዶላር ዝቕመጥ ኣይኮናን፣ ኣብ ልቢ ዝቕመጣ እየን። እሞ ኣምላኽና ቅድሚ ካብቲ ጅባኹም ወይ ድማ ካብቲ ማሕፈዳኹም ትህቡንሲ፣ ካብቲ ኣብ ልብኹም ዘሎ፣ ካብቲ ኣብ ልብኹም ዘቐመጥኩልኩም ጽድቅን ቅንዕናን ምግባርን ምሕረትን እየ ዝፈቱ ይብለና ኣሎ። እሞ ኣምላኽና ብኸምዚ ንኣምላኽ ከነስምሮ እግዚኣብሔር ንኹልና ይሓግዘና። ኣብ ቀዳማይ መጽሓፍ ሳሙኤል እውን ምዕራፍ 15 ቁጽሪ 22፣ ሳሙኤል ከኣ ንእግዚኣብሔር ዝሓርር መስዋእትን መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገሩዶ የሐጉሶ እዩ? እንሆ ምስማዕ ካብ መስዋእቲ፣ ጽን ምባል ድማ ካብ ካብ ስብሒ ደዓውል ይበልጽ እዩ። ምኽንያቱ ከምዚ ገርና፣ እዚ ቅሪብና፣ እዚ ሰዊእና፣ እዚ ሕሩድ ኣዳሊና ይስምዓሉ ዘመን፣ ድምፂ እግዚኣብሔር ግና ዘይስምዓሉ፣ ጽን ኢልካ ናብ ቃሉ ዘይምስትብሃል ግና ዘይብሉ ዘመን፣ ብመስዋእቲ ብሕሩድ ንእግዚኣብሔርሲ ካብ መስዋእትን ካብ ዝሓርር፣ ካብ መስዋእቲ ሕሩድን ካብ ዝሓርር መስዋእትንሲ እንታይ እዩ ደስ ዘብሎ? ምስማዕ ደሃዩ። ናብቲ ንሱ ዝብለና ጽን ምባል ድማ ካብ ስቡሕ ደዓውል ይበልጽ እዩ። ምኽንያቱ ምስማዕ ደሃይ ኣምላኽ እንተልዩ፣ ናብቲ ዝብለና ጽን ምባል እንተልዩ፣ እቲ ነቕርበሉ መስዋእቲ ድማ ድምፂ ኣምላኽ ሰሚዕና ንዕኡ ድማ ጽን ኢልና ስለ ዘቕረብናዮ፣ እቲ ዘቕረብናዮ ድማ ኣምላኽና ሕጎሰሉ፣ ንዓና ድማ ንበረኸት ይኸውን። ምኽንያቱ ቃየልን ኣብየልን፣ ቃየል መስዋእቲ ብዘይ ምቕራቡ ድዩ ተወቒሱ? ኣይኮነን። ክልቲኦም እኮ እዮም መስዋእቲ ኣቕሪቦም። እቲ ጽሑፍ ግና እንታይ እዩ ዝብለና? ኣብ ኦሪት ዘፍጥረት ምዕራፍ 4 እግዚኣብሔርሲ ናብ ኣብየልን መስዋእቱን እንታይ ገበረ? ባህ ኢልዎ ረኣየ። ናብ ቃየልን ናብ መስዋእቱን ግና ባህ ኢልዎ ኣይረኣየን። ምኽንያቱ ቅድሚ ዝኾነ ይኹን ኣምላኽና ናብ ኣብየል ናብ መስዋእቱ ባህ ኢልዎ ዝረኣየ እንታይ እንተ ደኣ ኢልና፣ ልቢ ኣብየል እቲ ዝቐረበ መስዋእቲ ብልቢ ብቕንዕና ብንጽህና ከም ዝኾነ ስለ ዝተረድአ እዩ። ኣብ ዘጸኣት እውን ምዕራፍ 19 ቁጽሪ 5፣ ሕጂ ድማ ቃለይ ኣጸቢቕኩም እንተሰማዕኹም፣ ኪዳነይ እውን እንተሓለኹም፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም። ስለ ቃሉ ኣምላኽና ምስጋና ይብጽሓዮ። ካብ ገንዘብ ኣምላኽ፣ ካብ ንብረት ኣምላኽ፣ ካብ ውሉድ ኣምላኽ ምዃን ዝዓቢ እንታይ ኣሎ? ወዲ እዚ ዓለም ተኾንካ፣ ወዲ ግዜ ተኾንካ፣ ወዲ ነገስታት፣ ወዲ ሰበ ስልጣን ተኾንካ፣ ወዲ ሃብታም ተኾንካ፣ ንኽንደይ ግዜ እዩ? ንውሱን ዓመታት እዩ። እቶም ዘወለዱኻ ናብ መቓብር፣ ንስኻ እውን ናብ መቓብር ኢኻ። ወዲ ኣምላኽ ምዃን ግና ገንዘበይ ክትኮኑኒ ኢኹም። ሕጂ ግና እንታይ ግበሩ? ቃለይ ኣጸቢቕኩም እንተሰማዕኹም፣ ኪዳነይ እውን እንተሓለኹም። ሎሚ እግዚኣብሔር ይቕረ ይበለልና እምበር፣ ኩሉ ምስ ኣምላኽና ዘሎ ኪዳን ጸኒዑ ድዩ ዘሎ? ፍቕሪ ኪዳን፣ ፍቕሪ ይቕረታ፣ ፍቕሪ ኪዳን፣ ኪዳን ሓድነት፣ ኪዳን ሰላም፣ ኪዳን ፍቕሪ፣ ኪዳን ይቕረታ፣ ኪዳን ትሕትና። እዚ ኩሉ እንታይ እዩ ዘሎ? ፈሪሱ እዩ ዘሎ። እዚ እዩ ድማ ምስ ኣምላኽና ኪዳንና። እሞ ኪዳነይ እንተሓለኹም ኩላ ምድሪ ናተይ እያ። ሓለፋ ኩሎም ህዝብታት ድማ ገንዘበይ ክትኮኑኒ ኢኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቃሉ ጽን ኢልና ንስምዓዮ። ኪዳኑ ንሓሉ እሞ ውሉደይ፣ ገንዘበይ፣ ሓለፋ ኩሎም ህዝብታት ክትኮኑኒ ኢኹም። መን እዩ ከምኡ ዝብለና ዘሎ? እቲ ኣነሲ ምሕረት እምበር መስዋእቲ ኣይኮንኩን ዝፈቱ ዝብል ዘሎ ኣምላኽ እዩ። እሞ እዚ መዓስ ኢና ንሕና ናብ ቃሉ ፂን ንብል? መዓስ ኢና ኸ ኪዳኑ ነጽንዕ? ሕጂ፣ ሕጂ፣ ሕጂ ኪዳኑ እንተጽናዕና፣ ናብ ቃሉ ድማ ኣጸቢቕና ፂን እንተበልና፣ መን እዩ ዝጥቀም? መን እዩ ዝረብሕ? ንሕና ኢና። ምኽንያቱ ሓለፋ ኩሎም ህዝብታት ሲ ገንዘበይ ክትኮኑኒ ኢኹም። ገንዘብ ኣምላኽ ተኾይንና፣ ንብረቱ ተኾይንና፣ ውሉዱ ተኾይንና፣ ናቱ ተኾይንና ድማ ካብ ኢዱ ዝምንዝዕ ዋላ ሓደ የለን። እሞ ንብረት ናቱ ክንከውን እምበኣር ሎሚ ድምፁ ናብ ቃሉ ፂን ክንብል፣ ዘፍረስናዮ ኪዳን ፍቕሪ፣ ኪዳን ይቕረታ፣ ኪዳን ሰላም፣ ኪዳን ሓድነት፣ ኪዳን ትሕትና ድማ እንታይ ክንገብሮ? ክንምለሶ፣ መሊስና ከነሐድሶ። ኣብ መዕጸዊ ጥቕሰይ ኣብ ትንቢት ሚክያስ ምዕራፍ 6 ካብ ቁጽሪ 6 ክሳብ 8። ኣብ ቅድሚ እግዚኣብሔር፣ ትንቢት ሚክያስ ምዕራፍ 6 ካብ ቁጽሪ 6 ክሳብ 8። ናብ ቅድሚ እግዚኣብሔር እንታይ ሕጀ ክመጽእ? ከመይ ገይረኸ ኣብ ቅድሚ ልኡል ኣምላክ ክሰግድ እየ? ዝሓርር መስዋዕትን ኣባትይ ሓደ ዓመትን ከቕርብ ዶ ናብ ቅድሚኡ ክመጽእ እየ? እግዚኣብሔር ዶ በሽሓት ደዓውልን በእላፋት ወሓይዝ ዘይትን ባህ ይብሎ እዩ? ስለ በደለይ ዶ በኹሪ ወደይ፣ ስለ ሓጢኣት ነፍሰይ ከኣ ፍረ ከርሰይ ዶ ክወፊ እየ? ኣታ ሰብ፣ ንሱ ሰናይ ዘበለ ፍለጠካ። እግዚኣብሔርሲ ቅንዕና ክትገብር፣ ምሕረት ከኣ ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተዘይኮይኑስ፣ ካባኻ ዝደልዮ ነገር ዋላ ሓደ የለን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ካብ ኣምላኽ ንደልዮ ብዙሕ እዩ። ንሕና ካብ ኣምላኽ ንጽበዮ መሊኡ እዩ። ኣምላኽና ካባይ ካባኹም ዝደሊ ግና ኣታ ሰብ ይብል ኣሎ። ሰናይ ዘበለ ፍለጠካ። እግዚኣብሔርሲ ካባኻ እንታይ እዩ ዝደሊ ይብል ኣሎ? ቅንዕና ክትገብር፣ ምሕረት ክትፈቱ፣ ምስ ኣምላኽ እውን ብትሕትና ክትመላለስ እንተዘይኮይኑሲ ካባኻ ዝደልዮ ዋላ ሓደ ነገር የለን። ኩሉ ትርፊ እዩ። ብዘይ ቅንዕና፣ ብዘይ ምሕረት፣ ብዘይ ትሕትና ኩሉ ተገበርና፣ ተጎየና፣ ተተሰከምና፣ ተደኸምና፣ ተምጻእና፣ እንታይ እዩ ዝብል ዘሎ? ከንቱ እዩ ይብል ኣሎ። ምኽንያቱ እግዚኣብሔር ብኣሽሓት ደዓውልን ብኣእላፋት ወሓይዝ ዘይትን ባህ ይብሎ እዩ። ስለ በደለይ በኹሪ ወደይ፣ ስለ ሓጢኣት ነፍሰይ ከኣ ፍረ ከርሰይ ከወፊ እየ ኣይትበል እዩ። ካባይ ካባኹም ኣምላኽና ዝጽበ ዘሎ ቅንዕና ክንገብር፣ መሓርቲ ክንከውን፣ ብትሕትና ክንመላለስ እዩ። እሞ እዚ ክንገብር ኣምላኽና ባዕሉ ይሓግዘና። ግናኸ ምሕረት ፈቱ እምበር መስዋእቲ ኣይኮነን። ንዓና ድማ ቅንዕና ክንገብር ከምቲ ንሱ ትሕትና፣ ምሕረት እምበር መስዋእቲ ዘይፈቱ፣ መስዋእትና ዝፈትዎ፣ ነቕርበሉ ድማ ብሓጎስ ዝቕበሎ እንታይ ኮይንና ተቐረብና እዩ? ብምሕረት ተቐረብና። ነቲ እንታይ እዩ ዝብለና? መባእኻ ናብ መሰውእ እንተ ኣምጻእኻ፣ ሓውኻ ሓዚኑልካ ምህላዉ ኸኣ እንተ ሓሰብካ፣ ነቲ መሰውእ፣ ነቲ መባእኻ ቀሚጥካ ኪድ ቅድም እንታይ ግበር? ምስ ሓውኻ ተዓረቕ። ምኽንያቱ ኣምላኽና ናይ ቂምተኛ፣ ኣምላኽና ናይ ትዕቢተኛ፣ ኣምላኽና ናይ ዘይቁኑዓት፣ ኣምላኽና ናይ ብጽልኢ እተመልኡ ኣይቅበልን እዩ። እንታይ ስለ ዝኾነ? እሱ ፍቕሪ እዩ። እሱ ትሕትና እዩ። እሱ ቅኑዕ እዩ። እሱ ድማ ሰናይ እዩ። እሞ ብኸምዚ ናብ ኣምላኽ ጸሎት ይኹን፣ መስዋእቲ ይኹን፣ ኣገልግሎት ይኹን፣ ኩሉ ነገር ናብ ኣምላኽ ክንቀርብ ከለና፣ መሓርቲ ኮይንና ክንቀርብ፣ ይቕረ በሃልቲ ኮይንና ክንቀርብ፣ ደለይቲ ቅንዕና ኮይንና ክንቀርብ፣ ትሕት ኢልና ክንቀርብ፣ እግዚኣብሔር ኣምላኽና በዚ ሓድሽ ዓመት መንፈስ ቅዱስ ልኢኹ ንዓይ ንዓኻትኩም ንኹልና ሓድሽ ሓይሊ ይሃበና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ንጽባሕ ዓርቢ ቀብሪ ኣሎና። ምናልባት ጥዕመና ሰባት ካብ ሰዓት 9 ክሳብ ሰዓት 11 ኣብዚ ፍትሓት ኣሎ። ብድሕሪኡ ፍርቂ መዓልቲ፣ ፍርቂ መዓልትን ፈረቓን ድማ ኣብ ቨርጂንያ ሓመድ ክለብስ እዩ። ኣቦና ኣቦይ በላይ ኣውዓሎም ዝበሃል እዩ፣ ዓሪፉ ኣሎ እሞ፣ እቶም ዝጥዕመና ቀብሪ ኣብዚ ከባቢ ከም ሓንቲ ዓዲ ገርና ንውሰዶ፣ እቶም ዝጥዕመና መጺና ነፍሱ ምሓር ጽንዓት ሃብኩም ክንብል ቤተ ክርስቲያን መልእኽቲ ተመሓላልፍ። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻኻ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእም ጸጋ፣ ጸጋ ዘእም ጸጋ፣ ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ሓንቲ መዝሙር፣ ሓንቲ መዝሙር። ሕራይ። ነመስግኖ፣ ነመስግኖ ንእግዚኣብሔር። ነመስግኖ፣ ነመስግኖ ንእግዚኣብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ነመስግኖ፣ ነመስግኖ ንእግዚኣብሔር። ነመስግኖ፣ ነመስግኖ ንእግዚኣብሔር። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ንሴብሖ፣ ንሴብሖ ለእግዚኣብሔር። ንሴብሖ፣ ንሴብሖ ለእግዚኣብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ። ስቡሐ ዘተሰብሐ፣ ስቡሐ ዘተሰብሐ። ንሴብሖ፣ ንሴብሖ ለእግዚኣብሔር። ንሴብሖ፣ ንሴብሖ ለእግዚኣብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ። ስቡሐ ዘተሰብሐ፣ ስቡሐ ዘተሰብሐ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ እተቐበለ ይቀበለልና፣ ብዝማሬ መላእኽቲ እተሓጎሰ እግዚኣብሔር ኣምላኽና ብዝማሬና ድማ ይተሓጎሰልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ መዓልቲ እዚኣን፣ ስለዚ ቤት እዝን፣ ስለዚ ናባኻ ክንቀርብ ዕድል ስለ ዝሃብካናን ክብርን ምስጋናን ንዓኻ ይኹን። ኩሉ ዘብጻሕናዮ ጸሎት ድማ እስኻ ትሪኦ፣ እስኻ ትቕበሎ፣ ሰብና ናብ ጣዕሚ፣ መዓት ናብ ምሕረት፣ ሕማቕ ናብ ጽቡቕ፣ ብርሃን ናብ ጸልማት ዝልውጥ ግበረልና። ኣሜን። ነቶም ኣብ ጭንቂ፣ ኣብ መከራ ዘለዉ እግዚኣብሔር ኣምላኽና፣ ዓይኒ ሕማቕ እያ ትርኢ ዘላ፣ እዝኒ እውን ሕማቕ እያ ትሰምዕ ዘላ እሞ፣ እዚ ኩሉ ብዓለምና ምንቅጥቃጥ ምድርን ውሕጅን ከተማ ዝኣክል ብውሕጅ ዓዲ ዝኣክል ብምንቅጥቃጥ ምድሪ ዝጠፍእ ዘሎ እግዚኣብሔር ኣምላኽና ብኽንደይ ውግእን ወረ ውግእን እዚ ኩሉ እናረኣና ንሕና ድማ ሰብ ግበረና ናባኻ ክንምለስ። ቤት ዝነበሮም እንታይ ኮይኖም ኣለዉ? ከተማ ዝነበሮም እንታይ መሲሎም ኣለዉ? ንሕና ድማ ኣብ ቤት ኣብ ከተማ ኢና ዘለና እሞ ዋሕስና ንስኻ ምዃንካ፣ ውሕስነት ብጀካ ምሳኻ እምበር ምስ ካልእ ከም ዘየለ ፈሊጥና መገድኻ ክንሕዝ፣ ካብቲ ዝወርድ ዘሎ ክንመሃር ክንልብም፣ ዘይገበርናዮ ክንገብር ልቢ ሃበና። ኣሜን። ነቶም በዚ ዝዓረፉ ኩሎም ናይ ነፍሲ ዕረፍቲ ሃቦም። ሓዚኖም ዘለዉ ጸናንዓዮም። ተበቲኖም ዘለዉ ኣክቦም። ኣሜን። ኣካሎም ጎዲሎም ዘለዉ ጸግኖም። ኣሜን። ቤት ስኢኖም ዘለዉ ድማ ጽላል ኩኖም። ቅዱስ እግዚኣብሔር ኣምላኽና፣ ንዓለም ኩላ ድማ ንጉስ ሰላም ንስኻ ኢኻ እሞ ሰላምካ ሃባ። በዚ ሓድሽ ዓመት ድማ ኩልና ህዝቢ ዓለም ደለይቲ ሰላም፣ ደለይቲ ይቕረታ፣ ደለይቲ ምሕረት ግበረልና። ነዚ ዓመት እዚ እግዚኣብሔር ኣምላኽና ካብ ጽልኢ ናብ ፍቕሪ፣ ካብ ቂም ናብ ይቕረታ፣ ካብ ሕማቕ ናብ ጽቡቕ እንቐርበሉ ዓመት ግበረልና። ኣሜን። እቲ ዓመት ዘይኮነ ክሕደስ ክልወጥ፣ ንሕና ክንሕደስ፣ ንሕና ክንልወጥ፣ ኣብ ክንዲ ንዓለምን ንመስል፣ ስራሕ ዓለም እውን እንሰርሕ፣ ስራሕኻ ክንሰርሕ ንዓኻ ክንመስለሉ እዚ ዓመት እዚ እስኻ ሓግዘና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ኣሜን። ነናብ ቤትና ድማ ብደሓነ ሰላም ምለሰና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ብርሃነ መስቀልካ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅሩያን ጻድቅ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።